ዕዙዝ ሰላምታና ተቐበሉ። ፈነውና ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ ባሕቲ ለካቲት ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣዲብ ዓብዱ እየ። ንምክትታልኩም ብኽብሪ እናዓደምኩ ፈለማ ኣርእስተ ዜና። ኮሌጅ ምድላው መምህራን ኣስመራ ናይ ድሕረ ምረቓ ፕሮግራም ዝተኸታተሉ 57 መምህራን ኣመሪቑ። ጨንፈር ሚኒስትሪ ትምህርቲ ዞባ ማእከል ን1275 መምህራን ኣብ ስርሖም ዝሕግዞም ስልጠና ይህብ ኣሎ። ናይ ሓመድ ጽርግያ ባጽዕ ማርሳ ጉልቡብ ይጽገን ኣሎ። ዚምባብዌን ቤላሩስን ብሃገራት ምዕራብ ኣብ ልዕሊአን ተወሲኑ ዘሎ እገዳታት ንምብዳህ ብሓባር ክሰርሓ ተረዳዲአን። ሃገራት ኤውሮጳ ዝገብርኦ ዘለዋ ወተሃደራዊ ምትርናዕ ነታ ኣህጉር ናብ ሓደገኛ ኣንፈት ይመርሓ ከም ዘሎ ተገሊጹ። መንግስቲ ኣሜሪካ ለበዳ ኮቪድ-19 ንምቁጽጻር ኣዊጅዎ ንጸንሐ ድንጋገታት ከም ዘልዓሎ ኣፍሊጡ። ዝርዝር ዜና። ኮሌጅ ምድላው መምህራን ኣስመራ ትማሊ 31 ጥሪ ኣብ ዘካየዶ መመረቕታ ራብዓይ ዙር ፕሮግራም ድሕረ ምረቓ 57 መምህራን ኣመሪቑ። ነቲ ስነ ስርዓት ዝተኸታተለ ወኪል ኤሪና ዮናታን ዕብዮ ብመልክዕ ጸብጻብ ዘዳለዎ ትሕዝቶ ኣሎ። ዳናይት ገብረሂወት ክተቕርቦ እያ። ኮሌጅ ምድላው መምህራን ኣስመራ ንሓደ ዓመት ናይ ድሕረ ምረቓ ፕሮግራም ዝተኸታተሉ 13 ደቂ ኣንስትዮ ዝርከብኦም 57 መምህራን ኣመሪቑ። ኣብቲ ስነ ስርዓት ግዝያዊ ዲን ኮሌጅ ዶክተር ዮናስ መስፍን ኣብ ዝሃቦ ቃል፣ እዞም ኣብ ራብዓይ ዙር ዝተመረቑ ቀዳማይ ዲግሪ ሃልይዎም ኣብ ስራሕ ምምህርና ተዋፊሮም ዝጸንሑ ምዃኖም ብምጥቃስ፣ 18 ብስነ ምምህርና ማሕበራዊ ስነ ፍልጠት፣ 30 ብስነ ምምህርና ስነ ፍልጠት፣ ትሽዓተ ድማ ብስነ ምምህርና ቋንቋ እንግሊዝ ከም እተማህሩ ገሊጹ። ኣብቲ ኮሌጅ ንነባራትን ሓደስቲ መምህራንን እዋናዊ ፍልጠት ኣብ ስነ ምምህርና፣ መሰረታዊ ኣምራት ስነ ምምህርናን ሳይኮሎጅን፣ ምሕደራ ተምሃሮን ክፍልን፣ ኣገባብ ኣመሃህራ ቋንቋታት፣ ማሕበራውን ባህርያውን ስነ ፍልጠት፣ ከምኡውን ኣገባብ ምድላው ፈተናታትን ውጥናትን ዘጠቓለለ ብግብራዊ ስራሕ ዝተሰነየ ትምህርቲ እዩ ዝወሃብ። እዚ ፕሮግራም ንነባራትን ሓደስትን መምሃራን እዋናዊ ፍልጠት ኣብ ስነ ምምህርና፣ መሰረታዊ ኣምራት ኣብ ስነ ምምህርናን ሳይኮሎጂን፣ ምሕደራ ተምሃሮን ክፍልታትን፣ ኣገባብ ኣመሃህራ፣ ብፍላይ ከኣ ኣብ ኣገባብ ኣመሃህራ፣ ብፍላይ ከኣ ኣብ ሰለስተ ዓውድታት፣ ኣብ ቋንቋታት፣ ማለት ኣገባብ ኣመሃህራ ቋንቋታት፣ ኣገባብ ኣመሃህራ ማሕበራዊ ስነ ፍልጠትን ኣገባብ ኣመሃህራ ባህርያዊ ስነ ፍልጠትን ዘተኮረ ሕፍሽ ዝበለ ወይ ከኣ ብዝሕ ዝበለ፣ ንብዙሕ ኩርናዓት ዝዓምም ስነ ፍልጠታዊ ወይ ከኣ ስነ ሓሳባዊ ቲዮሬቲካል ፍልጠት ንመምሃራንን ንሓደሽቲ መምሃራንን ንምኩራን መምሃራንን ኣብ ምሃብ ዘተኮረ እዩ። በዚ ቲዮሬቲካል ወይ ከኣ ስነ ሓሳባዊ ትምህርቲ ኣብ ምድራዕ ዝሕግዝ ኣብ ዝተፈላለየ ኣብያተ ትምህርትታት ዞባ ማእከል ንሓደ ሰመስተር ዝኣክል ግብራዊ ፍልጠት ንምጥራይን ንምምዕባልን መምሃራን በብዓውዶም ኣብያተ ትምህርትታት ብዝሓተኦ ወይ ብዝጠልብኦ ኣገባብ ስጋብ ሰለስተ ኣርባዕተ ወርሒ ዝኣክል ኣብ ቤት ትምህርትታት ብምኻድ ቲቺንግ ፕራክቲስ ወይ ልምምድ ናይ ምምህርና ይገብሩ። ኣብ ኣርባዕተ ዙር ብድምር 51 ደቂ ኣንስትዮ ዝርከብኦም 412 ብናይ ድሕረ ምረቓ ትምህርቲ ከም እተመረቑ ዝሓበረ ዶክተር ዮናስ፣ ነዚ ንምሕያል ኣብ ቀረባ እዋን ናይ ማስተርስ ፕሮግራም ንምትእትታው ይስርሓሉ ከም ዘሎ ኣብሪሁ። ኤሪና ዝተወከሰቶም ተመረቕቲ ዝቐሰምዎ ትምህርቲ ኣብ ሞያ ምምህርና ንዝጸንሖም ፍልጠት ዘስፍሕን ዓጸፋ ክሰርሑ ድርኺት ዝፈጥርን ከም ዝኾነ ኣረጋጊጾም። ኣብዚ ክመጽእ ከለኹ ከመይ ገይረ ኣብቲ ዓውዲ ምምህርናሲ ከመይ ጌርካ ብቑዕ ዝኾነ መምህር ኮንካ ትወጽእ፣ ንተምሃሮ ዝያዳ ነቲ መስርሕ ምምሃርን ምስትምሃርንሲ ብዝያዳ ዝበለጸ ከመይ ጌርካ ናብ ዝበለጸ መድረኽ ተደይቦ ማለት እዩ። ካብዚ ፕሮግራም እዚ ኸዓ ወይ ካብዚ ፖስት ግራጁዌት ዲፕሎማ ፕሮግራም ከዓኒ ኣነ ብቑዕ መምህር ንክትከውን ድዩ እቲ ዕላማ። ኣነ ከዓኒ ኣብኡ እኳ ተዘይበጻሕና ግን ተማሂርናዮ ዘለና ኣብቲ ናይ ምምህርና ግዜና ጉዕዞና ክሕግዘና ዓቢ ተስፋ ኣለኒ ማለት እዩ። ከምዚ ዓይነት መደባት ኣዝዩ ኣገዳሲ እዩ። ከምቲ ድበልክዎ ሓደ ምዕሩይ ዝኾነ ምዕባለ ክህልወና እንተ ደኣ ኮይኑ ታራ መምህርናን መምህርን ኣገዳሲ ይኸውን። ስለዚ ኩሉ መምህር እዚ ዓይነት ፕሮግራም ክወስድ ኣለዎ። እቲ ሓፈሻዊ ደሎ ኣተሓሳስባ ዝኾነ መምህር ክምህር ዝብል ኣተሓሳስባ ተሪፉስ በዚ መሰረት ባይታ ክፍጠር እሞ በዚ ሓደ ፕሮፌሽናል ዝኾነ መምሃራን ክህልወና። ንሕና ቀንዲ ተጠቀምቲ ኮይንና ከመይ ጌርና ሓደ ብቑዕ መምህር ኮይንካስ ብቑዓት ዜጋታት ወይ ብቑዓት ተምሃሮ ተፍሪ ዘኽእለና ኮርስ ምዃኑ ብጣዕሚ ኢና ነዚ ነመስግኖ ነዚ ኮርስ ማለት እዩ። ስለዚ በዚ ኣጋጣሚ ከዓኒ ኩሉ እቲ መምህር ዝበሃል ንሓደ መምህር ዘድልዮ ዕጥቂ እንድዩ። ኩሉ መምህር ነዚ ፔዳጎጂካል ኮርስ ንክወስድ ሚኒስትሪ ትምህርቲ ዝያዳ ደፊኡ ከቶም ከማና ዝኣመሰሉ መምሃራን እውን ናብዚ ጆይን ንክገብሩ እውን በዚ ኣጋጣሚ ክሕብሮም ፈቱ ማለት እዩ። ኮሌጅ ምድላው መምህራን ኣስመራ ዝህቦ ናይ ድሕረ ምረቓ ፕሮግራም ምኩራትን ጀመርትን መምህራን ንምስልጣንን ናይ ልምምድ ዕድል ብስፍሕ ዝበለ ኣገባብ ንምርሓውን ዝዓለመ ኮይኑ፣ ኣብ ቀዳማይ ዙር 109፣ ኣብ ካልኣይ ዙር 130፣ ኣብ ሳልሳይ ዙር ድማ 116 መምህራን ኣመሪቑ። ኣብ ስደት ዝተወልዱን ዝዓበዩን ዜጋታት ብሃገራዊ ስርዓተ ትምህርትን ባህልን ንኽስኮሱ ተራ ወለዲ ክዓዝዝ ኣምባሳደር ዒሳ ጸዊዑ። ሙሉእ ትሕዝትኡ ብመልክዕ ጸብጻብ ተዳልዩ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ስደት ዝተወልዱን ዝዓበዩን ዘለውን መንእሰያትን ቆልዑን ብሃገራዊ ስርዓተ ትምህርትን ባህልን ተኾስኪሶም ከም ዝዓብዩ ምግባር፣ ማዕረ ማዕረ እቲ ባህሎምን ታሪኾምን ምፍላጥን ምዕቃብን ዘለዎ ተራ፣ ምስራጽ ሃገራውነት እውን ዓቢ ግደ ከም ዘለዎ ኣምባሳደር ኤርትራ ኣብ ሱዳን ኣቶ ዒሳ ኣሕመድ ዒሳ ገሊጹ። ኣብ ስነ ስርዓት ምኽፋት ኣብያተ ትምህርቲ ማሕበረ ኮም ካርቱም ኣብ ዘስምዖ ቃል፣ ኣምባሳደር ዒሳ፣ ህዝባዊ ግንባር ኣብ እዋን ሓርነታዊ ቃልሲ ኣብ መዓስከራት ስደተኛታትን ከተማታትን ሱዳን ኣገልግሎት ትምህርቲ ይህብ ከም ዝነበረ ብምጥቃስ፣ ወለዲ ኣገዳስነቱ ተገንዚቦም ንምሕያሉ ክሰርሑ ኣዘኻኺሩ። እቲ ዕላማ፣ ዜጋታት ብሰንኪ ስደትን ንሱ ዝፈጠሮ ጸቕጥን ጅሆ ከይተታሕዙ፣ ብቑዕ ኣካዳሚያውን ሞያውን ፍልጠት ክዓጥቁ ምዃኑ ዝጠቐሰ ኣምባሳደር ዒሳ፣ ብሰንኪ ጽበት ክፍልታት ክሕቆፉ ዘይከኣሉ ቆልዑን መንእሰያትን ከም ዝሕቆፉ ንምግባር ብዕቱብ ይስርሓሉ ከም ዘሎ ገሊጹ። ሓላፊ ባህላውን ትምህርታውን ጉዳያት መምህር በኹረጽዮን ሃብተሚካኤል ብወገኑ፣ መንግስቲ ኤርትራ ኣብ ስደት ዝርከቡ ዜጋታቶም ብስርዓተ ትምህርቲ ሃገሮም ብቑዕ ፍልጠት ክቐስሙ፣ ከምኡውን ባህሎምን ታሪኾምን ክወርሱ ኣድህቦ ሂቡ ዝሰርሓሉ ምዃኑ ኣብሪሁ። እቲ ናይ መኽፈቲ ስነ ስርዓት ተምሃሮ ብዘቕርብዎ መዛሙርን ግጥምታትን ደሚቑ ነይሩ። ኣብ ሱዳን ኣብ ገዳርፍ 2፣ ከሰላ 6፣ ፖርት ሱዳን 7፣ ካርቱም 2፣ ብጠቕላላ ካብ መዋእለ ህጻናት ክሳብ ካልኣይ ደረጃ ብሃገራዊ ስርዓተ ትምህርቲ ኤርትራ ዘምህራ 17 ኣብያተ ትምህርቲ ኣለዋ። ጨንፈር ሚኒስትሪ ትምህርቲ ዞባ ማእከል ን1275 ሓደስቲ መምህራን መባእታ ማእከላይን ካልኣይን ደረጃ ኣብ ስርሖም ዝሕግዞም ስልጠና ይህብ ኣሎ። እዚ ካብ 30 ጥሪ ክሳብ 3 ለካቲት ዝቕጽል ስልጠና፣ ኣገባብ ምድላው ውጥን ምሕደራ ክፍሊ፣ ንተምሃራይ ዝማእከለ ኣገባብ ኣመሃህራ፣ ከምኡውን ኣገማግማ ተምሃራይ ከም ዘጠቓልል ኣብቲ ጨንፈር ሓላፊ ኣሃዱ ውጥን ምርምርን ስልጠናን መምህር ማቴዎስ ስብሃትለኣብ ንኤሪና ሓቢሩ። እዚ ንኻልኣይ ግዜ ዝወሃብ ዘሎ ስልጠና ናይ ማስተርስ ዲግሪ ብዘለዎም ምኩራት መምህራን ዝወሃብ ዘሎ ኮይኑ፣ መምህራን ኪኖ ዝቐስምዎ ፍልጠት ተመክሮ ክለዋወጡ እውን ዝዓለመ ከም ዝኾነ ሓቢሩ። በብግዚኡ ዝውደብ ስልጠናታት መምህራን ብርእሰ ምትእምማን ክሰርሑ ከም ዝሕግዞም ኣብ 2022 ሱፐርቫይዘራት ኣብ መምሃሪ ክፍልታት ብዘካየድዎ ቁጽጽራዊ ስርሓት ተረጋጊጹ እዩ። ጨንፈር በዓል ስልጣን ኣግራብን እንስሳ ዘገዳምን ዞባ ማእከል ብሓምላይ ወፍሪ ልምዓት ኣብ ከባቢ ማይ ድምነት ንዝተሰላሰለ ንጥፈታት ምግራብን ምዕቃብ ማይን ሓመድን ገምጊሙ። ኣብ ትማሊ 31 ጥሪ ዝተኻየደ ብዑደት ዝተሰነየ ገምጋም ወከልቲ 42 ትካላት ተሳቲፎም ነይሮም። ሓላፊ ጨንፈር ኣቶ ኣብርሃም ተኽሉ፣ ኣብ 2020 ውሑዳት ወለንታውያን ሰራሕተኛታት ዝተፈላለያ ትካላት ብንኡስ ደረጃ ዝጀመርዎ መደባት ልምዓት በብግዚኡ እናዓበየ እናሰፍሐን 43 ትካላት ናብ ዝሳተፍዎ ወፍሪ ከም ዝተሰጋገረ ሓቢሩ። ዝተሸፈነ ቦታ ኣስታት 180 ሄክታር ምዃኑ፣ ብዝሓለፈ 2 ዓመት ድማ ኣስታት 450,000 ፈልስታት ከም ተተኽለ ዝጠቐሰ ኣቶ ኣብርሃም፣ ካብዚ እቲ 80 ሚእታዊት ቀላሚጦስ፣ ዝተረፈ ድማ ኣውሊዕ፣ ጽሕዲ፣ ጨዓ፣ ሰራው፣ ኣውሕን ታህሰስን ከም ዘጠቓልል ኣብሪሁ። ካብቲ ዝተተኽለ ኣግራብ ኣስታት 92 ሚእታዊት ከም ዝጸደቐ እውን ገሊጹ። ክኢላ ምግራብን እንስሳ ዘገዳምን ኣቶ ሚካኤል ኣብርሃም ብወገኑ፣ እቲ ወፍሪ ኣብ ስነ ህይወታዊ ብዙሕነት እውን እወታዊ ጽልዋ ፈጢሩ ከም ዘሎ ሓቢሩ። ተሳተፍቲ ብዝሃብዎ ርእይቶ፣ ከምቲ ኣብ ምትካሉ፣ ኣብ ምክንኻኑ እውን ምሕላውን ተሳትፎኦም ከም ዘዕዝዙ ብምርግጋጽ፣ ሕጽረት ናውቲ ማእቶትን ኣገልግሎት መጓዓዝያን ቆላሕታ ክግበረሉ ተላብዮም። ኣብ መወዳእታ ዋና ኣካያዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ዝተኽለ ኣግራብ ግቡእ ክንክን ክግበረሉ ብምዝኽኻር ኣብ መጻኢ ንሰፍሒ ልምዓት እኹል ምድላዋት ክግበር ኣዘኻኺሩ። ንተሽከርከርቲ ጸጋሚ ኮይኑ ዝጸንሐ 56 ኪሎ ሜትር ናይ ሓመድ ጽርግያ ባጽዕ ማርሳ ጉልቡብ ብፕሮጀክት ዓዲ ሃሎ 3 ይጽገን ኣሎ። ነበርቲ ምምሕዳራት ከባቢ ጉልቡብን ናሮ ኣንስን ምስ እዚ ሰሜን ሓይሊ ባሕሪ ብምትሕባር ነቶም ኣብቲ ስራሕ ዝሳተፉ ዘለዉ ኣብ ማርሳ ጉልቡብ ናይ ምዝንጋዕ መደብ ከም ዝወደቡ ወኪል ኤሪና ሓቢሩ። ኣብቲ ኣጋጣሚ ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ምጽጋን ናይቲ መስመር ኣብ ዕለታዊ መነባብሮ ህዝቢ እቲ ከባቢ ዓቢ ኣበርክቶ ከም ዘለዎ ገሊጹ። ኣዛዚ እዚ ሰሜን ሓይሊ ባሕሪ ሌተናል ኮሎኔል የማነ ገብረማርያም ብወገኑ ብምትሕብባር ምስ ምምሕዳር ንኡስ ዞባ ኣፍዓበት ኣብቲ ከባቢ ዝተፈላለየ ልምዓታዊ መደባት ክትግበር ምጽንሑ ብምዝካር ኣበርክቶ ፕሮጀክት ዓዲ ሃሎ 3 ኣብቲ ንጥፈት ኣገዳሲ ምዃኑ ኣፍሊጡ። ሓላፊ ፕሮጀክት ዓዲ ሃሎ 3 ኣቶ ግደ መኮንን ድማ ነቲ ናይ ምስጋናን ምትብባዕን መደብ ንዘዳለዉ ድሕሪ ምምስጋን እቲ ፕሮጀክት ኣብ ምቅላል ጸገማት ናይቲ ከባቢ ኣበርክቶ ክገብር ድሉው ምዃኑ ኣረጋጊጹ። ኣመሓደርቲ ከባቢታት ጉልቡብን ናሮ ኣንስን ኣብ ዝሃቦ ርእይቶ፣ ጎኒ ጎኒ እቲ ምምሕዳር ንኡስ ዞባ ዝሰላሰል ንጥፈታት ብፕሮጀክት ዓዲ ሃሎን ሓይሊ ባሕርን ዝዕመም መደባት ኣብ መነባብሮ እቲ ከባቢ መሰረታዊ ለውጢ የምጽእ ከም ዘሎ ገሊጾም። ዝኸበርኩም ተዓዘብቲ፣ ዝቕጽል ዜና ወጻኢ ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ዚምባብዌን ቤላሩስን ኩሉ መዳያዊ ዝምድናታት ንምዕባል ከምኡውን ብሃገራት ምዕራብ ኣብ ልዕሊአን ተወሲኑ ዘሎ እገዳታት ንምብዳህ ብሓባር ክሰርሓ ተረዳዲአን። ክልቲአን ሃገራት ኣብዚ ምርድዳእ ዝበጽሓ ፕረዚደንት ቤላሩስ ኣሌክሳንደር ሉካሼንኮ ብ30ን 31ን ጥሪ ኣብ ዚምባብዌ ወግዓዊ ምብጻሕ ብምፍጻም ምስ ፕረዚደንት ኤመርሰን ሙናንጋዋ ኣብ ዘካየዱ ርክብ እዩ። ከም ኣካል እቲ ዑደት ክልቲኦም መራሕቲ ኣብ ዝተረኽብሉ ኣብ ከተማ ሃራረ ዝጽምብል ምስግጋር ናይ ሕርሻ ማሽነሪ ቤላሩስ ናብ ዚምባብዌ ተኻይዱ። ፕረዚደንት ሉካሼንኮ ኣብ ዘስምዖ መደረ፣ እቲ እገዳታት ውሽጣዊ ዓቕምታትና ክንፍትሽን ከነማዕብልን ሓጊዙና እዩ ብምባል፣ እተን ፍርያት ቤላሩስ ዝኾና ትራክተራት ናቱ ውጽኢት ምዃነን ገሊጹ። ሃገራት ምዕራብ ብሓፈሻ፣ ኣሜሪካ ድማ ብፍላይ ኣብ ልዕሊ ዚምባብዌን ቤላሩስን ተደጋጋሚ እገዳታት ከጽንዓ ምጽንሐን ዝፍለጥ እዩ። ሃገራት ኤውሮጳ ኲናት ዩክሬን ብምስማስ ወታደራዊ ባጀተን ኣብ ምዕባይ ከምኡውን ኣጽዋር ኣብ ምሽማትን ንምዕባል ንዝገብርኦ ዘለዋ ምንቅስቓስ ነታ ኣህጉር ናብ ሓደገኛ ኣንፈት ይመርሓ ከም ዘሎ ይቃላሕ ኣሎ። እዚ ዝተሓበረ ፖላንድ ንወታደራዊ ባጀታ ናብ ኣስታት 2.5 ሚእታዊት ካብ ጃምላ ሃገራዊ እቶት ክብ ከም ተብሎ ኣብ ዝገለጸትሉ እዩ። ቀዳማይ ሚኒስተር ሞትዌዞ ሞራቪኪ ንሓይልታት ምክልኻል ሃገሩ ብዘስምዖ መደረ፣ ኲናት ዩክሬን ዝፈጠሮ ጸጥታዊ ስግኣት ሃገሩ ብቕልጡፍ ዕጥቃ ክተደልድል ኣገዲድዋ ከም ዘሎ ብምጥቃስ፣ ወታደራዊ ባጀታ ናብ 4 ሚእታዊት ካብ ጃምላ ሃገራዊ እቶት ንምዕባዩ ውጥን ከም ዘሎ ሓቢሩ። ፈረንሳ ኣብ ዝመጽእ 7 ዓመታት ንወታደራዊ ባጀታ ካብ 295 ቢልዮን ዩሮ ናብ 413 ቢልዮን ዩሮ ክብ ከም ተብሎ ፕረዚደንት ኢማኑኤል ማክሮን ኣብ ዝሓለፈ ወርሒ ምግላጹ ይዝከር። መንግስቲ ብሪጣንያ ብወገኑ ብሰነ 2022 ወታደራዊ ባጀት እታ ሃገር 2.5 ሚእታዊት ካብ ጃምላ ሃገራዊ እቶታ ክኸውን ምውሳኑ ኣይርሳዕን። ጀርመን ድማ ኲናት ዩክሬን ኣብ ለካቲት 2022 ድሕሪ ምውልዑ ንናይቲ ዓመት ወታደራዊ ባጀታ ብ100 ቢልዮን ዩሮ ከም ዘዕበየቶ ኣብ ግዜኡ ሓቢራ እያ። ሽወደንን ፊንላንድን ብወገነን ከም ኣካል ናይቲ ናብ ኔቶ ንምጽንባር ኣቕሪበንኦ ዘለዋ ሕቶ ኣብ ወታደራዊ ባጀተን ወሰኽ ክገብራ ምዃነን እየን ኣፍሊጠን ዘለዋ። ሩስያ ኪዳን ሰሜን ኣትላንቲክ ኔቶ ዝገብሮ ዘሎ ምትርናዕ ወታደራዊ ዓቕምን ምስፍሕፋሕን ካብ ቀንዲ ጠንቂ ምውላዕ ኲናት ዩክሬን ምዃኑ ተደጋጋሚ ክትገልጽ ጸኒሓ እያ። መንግስቲ ኣሜሪካ ለበዳ ኮቪድ-19 ንምቁጽጻር ኣዊጅዎ ዝጸንሐ ክልተ ህጹጽ ናይ እዋን ሓደጋ ድንጋጌታት ካብ ዝመጽእ ወርሒ ጉንበት ከም ዘልዕሎ ኣፍሊጡ። ፕረዚደንት ጆ ባይደን ብ30 ጥሪ ንባይቶ ሃገሩ ዝሃቦ ሓበሬታ፣ እቲ ኣዋጃት ዝመጽእ 11 ጉንበት ከም ዝለዓል ብምጥቃስ፣ ነቲ ለበዳ ንምምካት ብፈደራላዊ መንግስቲ ክውሰድ ኣብ ዝጸንሐ ስጉምታት ለውጢ ከም ዝግበር ገሊጹ ኣሎ። በዚ ስጉምቲ ንምዕባለን ዕደላን ክታበት ክግበር ዝጸንሐ መንግስታዊ ምወላ ከም ዘብቅዕ ፕረዚደንት ባይደን ኣነጺሩ። መንግስቲ ኣሜሪካ ለበዳ ኮቪድ-19 ዝለዓለ ህዝባዊ ጥዕናዊ ስግኣት ምዃኑ ኣብ ጥሪ 2020 ክእውጅ እንከሎ፣ ኣብቲ እዋን እቲ ዝነበረ መንግስቲ ዶናልድ ትራምፕ ግና ኣብ መጋቢት 2020 ዝለዓለ ሃገራዊ ስግኣት ከም ዝኣወጀ ይዝከር። ለበዳ ኮቪድ-19 ምጅማር 2020 ካብ ዝኽሰት ልዕሊ 1.1 ሚልዮን ሰባት ከም ዝሞቱ ዝሕብር ማእከል ምክልኻልን ምቁጽጻርን ሕማማት ኣሜሪካ ኣፍሊጡ። ኣሜሪካ ኣብ ለበዳ ኮቪድ-19 ብዝለዓለ ቁጽሪ መልከፍትን ሞትን ዝተመዝገበላ ሃገር እያ። መንግስቲ ፈረንሳ ዕድመ ጥሮታ ብ2 ዓመት ክናዋሕ ንዘቕረቦ እማመ ዝቃወምን ልዕሊ 1.2 ሚልዮን ሰራሕተኛታት ዝተሳተፍዎን ስራሕ ናይ ምቁራጽ ኣድማ ትማሊ 31 ጥሪ ኣብ ማሕበረ ቁጠባዊ ንጥፈታት እታ ሃገር ምስንኻል ፈጢሩ ከም ዝወዓለ ተቓሊሑ። በቲ ሸሞንተ ዓበይቲ ማሕበራት ሰራሕተኛታት ዘቕረብዎ ጻውዒት ዝተኻየደ ኣድማ ኣብ መስርሕ ምምሃር ምስትምሃርን ኣገልግሎት መጓዓዝያ ባቡርን ምድርን ቀረብ ነዳድን ከቢድ ምስንኻል ምፍጣሩ ተሓቢሩ። ኣብቲ ኣድማ ናይ መባእታ ደረጃ መምህራን፣ ነርሳትን ካልኦት ሰራሕተኛታት ጽላት ጥዕናን ከም ተሳትፉ ተሓቢሩ። ኣብ ዝሓለፈ ሳልስቲ መምህራንን ተምሃሮን ካልኣይ ደረጃ ኣብ ኣብያተ ትምህርቶም ሰላማዊ ሰልፊ ከም ዘካየዱ እዩ ዝግለጽ። ብተመሳሳሊ ትማሊ 31 ጥሪ ሰራሕተኛታት መጓዓዝያ ባቡር ምድርን ኩባንያ ነዳዲ ቶታልን ስራሕ ናይ ምቁራጽ ኣድማ ከም ዘካየዱ እዩ ዝሕበር ዘሎ። ዝሓለፈ ወርሒ ኣብ ዝተኻየደ ተመሳሳሊ ኣድማ ልዕሊ 1 ሚልዮን ሰራሕተኛታት ሃገር ከም ተንጸንበሮ ዝጠቐሱ ጸብጻባት ኣብ ቁጠባ እታ ሃገር ከቢድ ጽልዋ ከም ዝገበረ ይጠቕሱ። መንግስቲ ፈረንሳ ሰራሕተኛታት ጥሮታ ክወጽሉ ዝፍቀድ ዝነበረ ዕድመ ካብ 62 ናብ 64 ዓመት ክብ ከብል እዩ ኣሚሙ ዘሎ። ኣብ ሕቡራት መንግስታት ኣሜሪካ ዝተኸስተ ክቱር ቀዝሕን ብርቱዕ ዝናብን ዝዓብለሎ ኩነታት ኣየር ንዕለታዊ ንጥፈታት ብኣሉታ ጸልይዎ ከም ዘሎ ተቓሊሑ። በቲ ሕማቕ ኩነታት ኣየር ካብ ቴኔሲ ክሳብ ቴክሳስ ኣብ ዝተዘርግሐ ከባቢታት ዝነብሩ ልዕሊ 38 ሚልዮን ሰባት ብኣሉታ ተጸልዮም ከም ዘለዉ ዝጠቐሱ ጸብጻባት ኣብ ሓያሎ ክፍላት ሃገር መጠንቀቕታ ብርቱዕ ቀዝሒ ከም ተኣወጀ ተገሊጹ። ትማሊ 31 ጥሪ ኣብ ክፍለ ሃገር ቴክሳስ ሓያሎ ኣብያተ ትምህርቲ ስርሐን ከቋርጻ ክግደዳ እንከለዋ ኣሽሓት በረራታት ከም ተሰረዘ ተሓቢሩ። እቲ ክሳብ መወዳእታ ናይዚ ሰሙን ክቕጽል ምዃኑ ዝተኣመተ ሕማቕ ኩነታት ኣየር መብዛሕትአን ክፍላተ ሃገር ማእከላይን ምዕራባውን ሸነኽ ኣሜሪካ ብኸቢድ ክጸልዎ ከም ዝኾነ ዝገልጹ ጸብጻባት ሜትሮሎጂ፣ ብርቱዕ ዝናብን ሓደጋታት ዕልቕልቕን ክኽሰት ከም ዝኽእል ኣጠንቂቖም። መንግስቲ ናሚብያ ቀርኒ ንምርካብ ዝግበር ዘይሕጋዊ ሃድን ሓርሽ ኣብ 2022 ብልዕሊ 94 ሚእታዊት ከም ዝዛየደ ኣፍሊጡ። ኣብ ዘይሕጋዊ ሃድን እንስሳታት ዘገዳም ዝተዋፈሩ ጉጅለታት ገበነኛታት ሓደጋ ምጽናት ኣንጸላልይዎም ዝርከቡ እንስሳታት ዘገዳም ንምህዳን ዝተራቐቐ ቴክኖሎጂ ይጥቀሙ ከም ዘለዉ ዝሓበሩ ሰብ መዚ ናሚብያ፣ እዚ ነቲ ናይ ዕቃበ ንጥፈታት ዓቢ ብድሆ ኮይንዎ ከም ዘሎ ኣረዲኦም። መሰረት ጸብጻባት መንግስቲ ናሚብያ ኣብ 2022 ብድምር 87 ሓርሽ ክቕተሉ እንከለዉ፣ እዚ ካብቲ ናይ 2021 ብኣስታት 100 ሚእታዊት ምውሳኹ ኣስጋኢ ከም ዝገብሮ ኣፈኛ ሚኒስትሪ ኣከባቢ ናሚብያ ገሊጹ። ኣብ ባህላዊ ፍወሳ ከም ዘገልግል ዝግለጽ ቀርኒ ሓርሽን ስኒ ሓርማዝን ንምርካብ ዝግበር ሃድን ንምቁጽጻር ዝግበር ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝሕበር። ብሰንኩ ቁጽሪ ናይዞም እንስሳታት ዘገዳም ኣብ ኣፍሪቃ ብልዑል መጠን ኣንቆልቂሉ ከም ዘሎ ወግዓውያን ጸብጻባት ሕቡራት ሃገራት የነጽሩ። ዜናታት ቅድሚ ምዝዛምና ኣርእስታት ዜና ክደግመልኩም። ኮሌጅ ምድላው መምህራን ኣስመራ ናይ ድሕረ ምረቓ ፕሮግራም ዝተኸታተሉ 57 መምህራን ኣመሪቑ። ጨንፈር ሚኒስትሪ ትምህርቲ ዞባ ማእከል ን1275 መምህራን ናብ ስርሖም ዝሕግዞም ስልጠና ይህብ ኣሎ። ናይ ሓመድ ጽርግያ ባጽዕ ማርሳ ጉልቡብ ይጽገን ኣሎ። ዚምባብዌን ቤላሩስን ብሃገራት ምዕራብ ኣብ ልዕሊአን ተወሲኑ ዘሎ እገዳታት ንምብዳህ ብሓባር ክሰርሓ ተረዳዲአን። ሃገራት ኤውሮጳ ዝገብርኦ ዘለዋ ወታደራዊ ምትርናዕ ነታ ኣህጉር ናብ ሓደገኛ ኣንፈት ይመርሓ ከም ዘሎ ተገሊጹ። መንግስቲ ኣሜሪካ ለበዳ ኮቪድ-19 ንምቁጽጻር ኣዊጅዎ ንዝጸንሐ ድንጋገታት ከም ዘልዓሎ ኣፍሊጡ። ባርከ ዝኸበርኩም ተዓዘብቲ ነሰዓት ዝተዳለዉ ዜናታት ውሽጥን ወጻእን ኣብዚ ተዛዚሙ ኣሎ። ስለ ምክትታልኩም ነመስግን።